ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ተኸታተልቲ ሲኔማ ሰመረ፣ ከመይ ቀኒኹም? ዘለናዮ ቦታ ሞካምቦ ሬስቶራንት እዩ። ነዚ ቦታ ክንሰኣለሉ ዝፈቐደልና ወናኒ ትካል ማስክ ኮስሞስ ጀነራል ትሬዲንግ ከምኡውን ሞካምቦ ሬስቶራንት ኣቶ በራኺ ብልበይ የመስግኖ፣ ብሽመይን ብሽም ቻነል ሲኔማ ሰመረን ማለት እዩ። ናብ ናይ ሎሚ ትሕዝቶ ትንተና ስፖርት ከስግረኩም እየ። ሰናይ ምክትታል። ተኸታተልቲ ሲኔማ ሰመረ ከመይ ትቕንዩ? መደባትና ትከታተልዎ፣ ትዘናግዕሉ፣ ከምኡውን ሓበሬታ ክትረኽብሉ ተስፋ ይገብር። ሎሚ እውን ከምቲ ኣብ ዝሓለፈ ሰሙን ቃል ዝኣተናልኩም ብፍልይ ዝበለ ትሕዝቶ ሲኔማ ሰመረ ትሕዝቶ ስፖርት ኢና መጺና ዘለና። ምስ መራ ብምዃን፣ መራ ከመይ ቀኒኻ? ሕራይ፣ ናይ ሎሚ ሰሙን ትንተና ስፖርት ኣብ ሲኔማ ሰመረ ብፍልይ ዝበለ ትሕዝቶታት ኢና ቀሪብና ዘለና። ከም መጀመሪ ናይ ዛዕባና ትኾነና መጀመሪ ትንተና ስፖርት ኣብዚ ዝመጽእ ወርሒ ጥሪ፣ 9 ጥሪ 2022 ዝካየድ ማለት እዩ፣ ዋንጫ ኣፍሪቃ ኣብ ካሜሩን ክጅመር እዩ። ምልስ ኢልካ እስከ ብዛዕባ ዋንጫ ኣፍሪቃ ንታሪኽ ምልስ ኢልካ ገለ በለና። ሕራይ፣ ኣቐዲመ ከምቲ ወትሩ ንገብሮ ንሲነማ ሰመረ ልባዊ ምስጋናይ ከቕርብ እፈቱ። ናብ ሕቶና ክንኣቱ፣ ዋንጫ ኣፍሪቃ ኣብ ትሕቲ ማሕበር ኩዕሶ እግሪ ኣፍሪቃ ማለት ካፍ እዩ ዝካየድ። ካፍ ኣብ 1957 ኣብ ርእሰ ከተማ ሃገረ ሱዳን ካርቱም ብሃገራት ኢትዮጵያ፣ ሱዳንን ግብፅን እዩ ቆይሙ ማለት እዩ። ብሰለስተ ሃገራት እዩ ፈለማ ቆይሙ። እቲ ናይቲ ፈለማ ውድድራት እውን ውሑዳት ሃገራት እየን ተሳተፍዎ ነይረን ማለት እዩ። ፈላሚት ናይቲ ዓወት ከዓ ግብፂ እያ ማለት እዩ። ሕጂ እውን ዝበዝሐ ዋንጫ ተዓዊታ ዘላ ካብቲ ሽዑ ጀሚራ ክሳብ ሕጂ ግብፂ እያ። ምክንያቱ ግብፃውያን እንታይ ብልጫ ነይርዎም? ቅድሚ ዋንጫ ኣፍሪቃ ምጅማሩ ኣብ 1934 ኣብ ካልኣይ ዋንጫ ዓለም ናይ መጀመርያ ኣፍሪቃዊት ሃገር ኮይና ኣብ ዋንጫ ዓለም ተሳቲፋ ስለ ዝነበረት ማለት እዩ። ማሕበር ኩዕሶ እግሪ ኣብ ኣፍሪቃ ማለት ካፍ ካብቶም ኣብ ፕላኔትና ዘለዉ ዓበይቲ ማሕበራት ናይ ኩዕሶ እግሪ ሓደ እዩ። ከምኡ ኮይኑ ነቲ ውድድር ቀልጢፎም እዮም ጀሚሮም ማለት እዩ። ድሮ ምስርት ምስ በለ እቲ ማሕበር እዩ እቲ ፀወታ ኩዕሶ እግሪ ዋንጫ ኣፍሪቃ ጀሚሩ ማለት እዩ። ኣብ 1957 ስለ ዝጀመረ ክሳብ ሎሚ ክንደይ ኮይኑ ኣሎ ማለት 65 ዓመት ገይሩ ኣሎ ማለት እዩ። ኣብዚ ናይ 65 ዓመት ጉዕዞኡ ከዓ ካፍ ኣዝዮም ኣዝዮም ዕዉታት ስፖርታዊ ስራሓት ሰሪሑ እዩ። ከም ዝሪኦ ዘለና ብሉፃት ተፃወትቲ ኣብ ምፍራይ፣ ደረጃ ዓለም ዝወዳደሩ ተፃወትቲ ኣብ ምምልማል ክሳብ ከምኡ ዝበፅሐ እዩ። ኣብ ኣፍሪቃ ማለት ኣብ ላይቤርያ ዝፈረየ ሕጂ መራሒ ላይቤርያ ዘሎ ጆርጅ ዌሃ እውን ኣብ 1995 96 ናይ መጀመርያ ፀሊም ወይ ከዓ ኣፍሪቃዊ ብሉፅ ተፃዋታይ ኩዕሶ እግሪ ናይ ዓለም ኮይኑ ወሲዱ ማለት እዩ። በዛ ኣጋጣሚ ጆርጅ ዌሃ ናይ ዓለም ጥራሕ ኣይኮነን ወሲዱ፣ ናይ ባሎን ዲኦር እውን ንሱ እዩ ወሲዱ። ምክንያቱ ባሎን ዲኦር ንኣውሮፓውያን ጥራሕ ዝወሃብ ነይሩ ቅድሚኡ፣ ዋላ ትንክፍ ኣቢልና ነርና። ፈለማ ግዜ ኣብ 1995 96 ዘመነ ውድድር እዩ ተጀሚሩ። ኣፍሪቃዊ ጆርጅ ዌሃ ከዓ ተዓዋቲ ናይቲ ውድድር ኮይኑ ማለት እዩ። ስለዚ ካፍ ኣዝዮም ኣዝዩ ዓበይቲ ዓወታት ወይ ድማ ምዕባለ ኣብ ኩዕሶ እግሪ ኣብ ምፍራይ እውን ዓቢ ተራ ነይርዎ እየ ዝብል ማለት እዩ። ሕጂ ዋንጫ ኣፍሪካ ኣብዛ ትመፅእ ዘላ ወርሒ ጥሪ 9 ጥሪ ምዃኑ እዩ፣ 2022 ክጅምር እዩ። ብምኽንያት ኮሮና ዓሚ ክካየድ ነይሩ። ብምኽንያት ኮሮና ናይ ተናዊሑ ማለት እዩ። ኣብ ሰነ ክገብርዎ መደብ ነይሮም። ሕጂ ግን ኣብ መወዳእታ ኣብ ጥሪ ገይሮም። ቀደም ቀደም እውን ጥሪ ዝካየድ ነይሩ። እንታይ እዩ ሕጂ ኩሉ ግዜ ዝድረብ ኣብቲ ሙሉእ ቁፅሪ፣ ሕጂ ንኣብነት 2022 እዩ። ኩሉ ግዜ እንታይ እዩ ዝኸውን? ይድረብ እዩ እቲ ዋንጫ ዓለም፣ ይድረበካ፣ ይደራረብ እዩ እንድሕር ኣብቲ ክስታይ ኮይኑ። ግን ኣማራፂ ምስ ተሳእነ ኣብ ሰነ ክገብርዎ ሓሲቦም፣ ሰነ ክስታይ ተገብረ፣ ሕጂ ናበይ ስሒቦሞ ማለት እዩ? ናብ ጥሪ ተሳሒቡ ኣሎ ማለት እዩ። ኣብ ጥሪ ክካየድ 24 ሃገራውያን ጋንታታት ክሳተፉ እየን። ኢትዮጵያ ነዚ ከባቢና ወኪላ ኣብ ዋንጫ ክሳተፍ እያ። ዋንጫ ኣፍሪቃ ክካየድ እዩ ንብል ኣለና። ብምኽንያት ኮሮና ከዓ ኤውሮጳውያን ጋንታታት ንተፃወተን ናብ ዋንጫ ኣፍሪቃ ኣይንክንሰድድ ኢና ይብላ ኣለዋ። ብወገንካ እስከ ፊፋ ነዚ እንታይ ግብረ መልሲ ክህበሉ ኢልካ ትሓስብ? መግለፂ ሃበና። እወ፣ ብዙሕ ግዜ እዚ ሽግር እዚ ዘጋጥም እንታይ እዩ? ምናልባት ድሕርና ንኣትዎ ዳ ንኾን እምበር፣ ኣብ ዓለም ኩሉ ግዜ ከም ንፈልጦ ኣብ ዓለም በቲ ጂኦግራፋዊ ኣቀማምጣ ዓለም ካብ ሸውዓተ ኣህጉር ናብ ሽዱሽተ ኣህጉር፣ ኣውስትራልያ ምስ ኣተወት ኣብ ኤሽያ ሽዱሽተ ኣህጉር፣ ኣብ ኩዕሶ እግሪ ሓሙሽተ ኣህጉር፣ ኣብ ሓሙሽተ ኣህጉር እዩ። ምክንያቱ ሰሜን ኣሜሪካ ወይ ድማ ሕቡራት መንግስታት ኣሜሪካ ናይ በይና ውድድር ኣይተካይድን እያ። ምስ ማእከላይ ኣሜሪካ ስለ ትኣቱ፣ ከምዚ ናትና ካፍ ንብሎ ናይ ኣፍሪቃ መጻረይ፣ ናቶም ከ ኮንካካፍ ዝበሃል ሰሜንን ማእከልን ኣሜሪካ ማለት እዩ። ሕጂ ዋላ ከምዚ ንብሎ ዝጸናሕና ኢና፣ ኣብ ናይ ማእከላይን ሰሜን ኣሜሪካ ኮንካካፍ እዩ፣ ናይ ኣፍሪቃ ካፍ እዩ፣ ናይ ኣውሮፓ ከ ዩኤፋ እዩ ማለት እዩ። ሕጂ ኩሎም ሰለስተ እንታይ እዮም? ኩሎም ንሶም ካልኦት ኣብ ኣህጉር ሓሓደ ኣሎ ማለት እዩ። ሓሓደ ማሕበር ኩዕሶ እግሪ ኣሎ ማለት እዩ። ናይ ኩሎም ጠርናፊ ኸዓ ወይ ከዓ ርእሲ ማሕበር ዝኸውን ዘሎ ኸዓ ፊፋ እዩ ማለት እዩ። ፊፋ ሕጂ ኩለን እተን ሃገራት ብመምርሒ ናይ ፊፋ ክኸዳ ኣለወን። እንታይ እዩ ግን ብዙሕ ግዜ ዘጋጥም ፀገም ኣሎ። ማሕበር ኩዕሶ እግሪ ኣውሮፓ ወይ ድማ ዩኤፋ ኩሉ ግዜ ምዕራባውያን ከምቲ ኣብ ካልእ ነገር ዝገብርዎ ዕብላለ ስለ ዘለዎም ኣብ ክንዲ ናይ ሓደ ዞባዊ ምዃኑ ወይ ድማ ውሽጢ ኣህጉራዊ ምዃኑ ረሲዖም ልዕሊ ፊፋ ክገብርዎ ይፍትኑ። ብሕጊ ናይ ፊፋ ኣይንምእዘዝን ኢና ይብሉ። ፕሬዚደንት ፊፋ ነበር ብላተር ከምኡ ድማ ፕሬዚደንት ዩኤፋ ነበር ፕላቲኒ ኣብዚ ጉዳይ እዚ ብዙሕ ግዜ እዮም ዝጋጨዉ ነይሮም ማለት እዩ። ዋላ እውን ከምቲ ቀዳይ ትንክፍ ዘበልናዮ እዚ ባሎን ዲዮር ዝበሃል ተርእና ሕጅስ ብኣውሮፓውያን ብዩኤፋ እዩ ዝወሃብ። ብዩኤፋ ዝወሃብ ከሎ ግን ኣብ ክንዲ ልዕሊ ነቲ ናይ ፊፋ ሽልማት ክኸይድ ጀሚሩ ማለት እዩ። ድሕሪኡ መጀመርያ በበይኑ ፊፋ ስለ ዝዓቢ ፊፋ ናትና ሽልማት ኢና ንህብ ይብሉ። እዚኦም ዩኤፋ ከ ናቶም ህቡ ነይሮም ማለት እዩ። ሕሰብ ሓንቲ መፅሄት እያ ትህብ እዚ ናይ ባሎን ዲዮር፣ ግን እቲ ዕብላለ እቲ ኣብ ካልእ ዓውዲ ዘለዎም ዕብላለ ኣብ ኩዕሶ እግሪ እውን ይኣቱ እዩ ማለት እዩ። ንዖም ፅቡቅ ኣጋጣሚ እንታይ እዩ? እቶም ምስ ቁጠባ ናቶም እቶም ተፃወትቲ ከዓ እቶም ካብ ዝኾነ ዓለም ዝመፁ ማለት እዩ። መወዳእታ ዕላሞም ኣብ ኣውሮፓ ኩዕሶ እግሪ ምፅዋት እዩ። ኣፍሪካውያን ተፃወትቲ ከዓ ከም ኩሎም ካልኦት ተፃወትቲ ዋንጫ ኩዕሶ እግሪ ኣብ ኣውሮፓ ጥራሕ ዘይኮነ ኣብ ዓለም እውን ከዓ ብዓብየ ሰራ እዮም ዝገብሩ ዘለዉ ማለት እዩ። ነዘን ከምቲ ዓንተይ ዝበልናዮ ኢና። ኣብ ናይ ኤሲ ሚላን ኩሉ ዓወታት ኣምፂኡላ። ንኣብነት ጆርጅ ዊሃ ንብል ነርና። ሕጂ ንሪኦም ዘለና በዓል ሓመድ ሳላሕ ኣሎ፣ በዓል ማነ ኣሎ፣ ቅድሚኡ በዓል ድሮግባ፣ በዓል ያያ ብዙሓት ፈርዮም ማለት እዩ። ካብተን ካልኦት ኣህጉርሲ ዘይንእስ ዓቕሚ ከም ዘለና ኣንፀባሪቕና ማለት እዩ። እንታይ እዩ ፀገም ዝፈጥር? ከምዚ ንብሎ ዝፀናሕና ብዙሕ ግዜ እዮም ንሕና እንድሕር ከይድኩም ናብ ሃገራዊት ጋንታ እንድሕር ከይድኩም ናይ ሃገር ክትፃወቱ ኮይንኩም ሓላፍነት የብልናን ይብልዎ ማለት እዩ። እቶም ተፃወትቲ ከዓ ይፈርሑ። ምክንያቱ እዚ ንኣብነት ልዕሊ 350 ሽሕ እንዳተኸፍለ ከሎ ሓመድ ሳላሕ ወይ ከዓ ማነ ንበሎ እንድሕር ኣብ ዋንጫ ኣፍሪቃ ኣብ ሃገር እንዳተፃወተ ተሃሪሙ ኣይፈልጥዎን እዮም እቶም ሃገር፣ እታ ክለብ ኣይትፈልጦን እያ ማለት እዩ። ኣብ ክለብ ተተሃሪሙ ግን እታ ኮንትራት ንኣብነት 3 ዓመት ፈሪምካ ተሃሊኻ ክሳብ 3 ዓመት ኣብ ሰንበተን ትወበን ዘሎ ብአን ወሰካ። ሕጂ ነቶም ተፃወቲ ስግኣት ይፈጥሩሎም ማለት እዩ። ተኽኢሎም ከም ዘይመፁ ክገብርዎም፣ እንተዘይኮይኑ ከዓ ትሕቲ ዓቕሚ ከም ዝፃወቱ ነብሶም ሓልዮም ከም ዝፃወቱ ክገብርዎም ብዙሕ ግዜ ይፍትኑ ማለት እዩ። ምክንያቱ ንዖም ነቲ ዋንጫ ኣፍሪቃ ቫልዩ ይህብዎን እዮም። ነቲ ዋንጫ ናይ ኣውሮፓ ክኸውን ከሎ ዓብዪ ውሳኔ እዮም ዝገብርዎ። ሕጂ ዋንጫ ኣውሮፓ እቲ ናይ ሃገራት ዋንጫ ኣውሮፓ ክኸውን ከሎ ካብቲ ናይ ክለባት ቻምፒየንስ ሊግ ንላዕሊ ከዕብይዎ ደልዩ። ነዚ ናይ ካፍ ክኸውን ከሎ ግን እንታይ ገብርዎ ደልዩ? ከናእስዎ ደልዩ። ነቶም ተፃወትቲ ከዓ ብዙሕ ፀቕጥታት ይፈጥሩሎም ማለት እዩ። ሕጂ ኣብዚ ናይዚ ዓመት እንታይ ይብሉ ኣለዉ? እተን ክለባት እንታይ ይብላ ኣለዉ? ኣይንሰድድን ኢና። ሕሉፍ ሓሊፎም ወይ ኣመሓላ ወይ ኣሰጋግርዎ ንኻልእ እዋን ካብ ምባል ሓሊፎም ዋላ ወይ ከዓ ይሰረዝ ክብሉ ጀሚሮም። እቲ ናይ ዩኤፋ ናይ ሃገራት ዋንጫ ብፍጹም ኣየሕልፍዎ፣ ካንስል ኣይከውን እዩ። ነዚ ግን ቫልዩ ስለ ዘይህብዎ ምስ ኩሉ ምስ ኣብ ልዕሊ ጸለምቲ ዘለዎም እዚ ውድድር እዚ ዋላ ይሰረዝ ይብልዎም ኣለዎ ማለት እዩ። ነቶም ተደይ ኮይኑ ነቶም ተፃወትቲ ከዓ ይንሰዶም ኢና። ሕጂ ኣብዚ ዓቢ ክትዕ እዩ ተፈጢሩ ዘሎ ማለት እዩ። መልሲ እንታይ ክመፅእ እዩ ግዜ ከርእየና እዩ ማለት እዩ። ግን ኣፍሪቃውያን ካብ በዳሂ ዝኾነ ይብድህዎም ኣለዉ። ክመፁ ክኽእሉ ኣለዎም። እዚኦም ኣፍሪቃውያን ኣብ ኣፍሪቃ ክመፁ ክኽእሉ ኣለዎም። ንኣብነት ሕጂ ፅቡቅ ኣጋጣሚ ኮይኑ ዘሎ ኣብኡ ይብሎም ኣሎ እሱ። ሕጂ እቲ ፅቡቅ ኣጋጣሚ ኮይኑ ዘሎ እቲ ውድድር ሎም ዓመት ኣብ ካሜሮን እዩ ክካየድ። ካሜሮን ካብ ኩዕሶ እግሪ ፀላዊት እያ። ካብ ኣፍሪቃ ሓሊፋ ብደረጃ ዓለም ካብተን ፀለውቲ ሃገራት እያ። እቲ ናይ ሕጂ እንታይ እዩ ፅቡቅነቱ? ኮኸብ ሓደ ካብ ብሉፃት ተፃወቲ ኩዕሶ እግሪ ዝነበረ ሳሙኤል ኤቶ ፕሬዚደንት ኩዕሶ እግሪ ካሜሮን ኮይኑ ኣብ ዝቐረባ እዋን ተመሪፁ። ኣዝዩ ፀላዊ እዩ። ገንዘብ ኣለዎ። ኣብ ሓደ እዋን ዝለዓለ ናይ ዓለም ተኸፋሊ እውን ነይሩ። ኩላህና ከም ንዝክሮ ልዕሊ 390,000 ዶላር እናተኸፍለ ዝለዓለ ተኸፋሊ ነይሩ እዩ። ታሪክ ኣብ ዘለዎ ነገር ገንዘበይ ከውዕል ኣለኒ ኢሉ ኣብ ሃገሩ መፂኡ፣ ኣብ ክንዲ ኣብ ኣውሮፓ ኣብ ሃገሩ መፂኡ፣ ኣብ ሃገሩ ካብ ብዙሕ ስራሕ ዝሰርሕ ኣሎ። ኣብ ትሕቲ ቅርፂ ማለት ኣብ ቤት ትምህርቲ፣ ኣብ ሕክምናታት፣ ፅጉማት ኣብ ምሕጋዝ ኣብ ነገር ዝሰርሕ ኣሎ ማለት እዩ። ሕጂ እንታይ ይብሉ ኣሎ በዓል ሳሙኤል ኤቶ? ክመፁ ክኽእሉ ኣለዎ ይብል ኣሎ። ኣነ ንኣብነት ኣነ ብዝነበሩ ተፃዋታይ ኣብ ዝነበርኩሉ ሓሊፈ ኣይፈልጥን እየ። ምክንያቱ ናይ ሃገር ፀወታ ሃገር ናይ ሃገር ሃገር ዓቢ ልዕሊ ዝኾነ ይኹን እዞም ተፃወትቲ ከዓ ኣብ ትሕቲ ዝኾነ ይኹን ብገንዘብ ዘይኮኑ ክርእይዎ ዘለዎም ነቲ ብሃገራውነት ክርእይዎ ክኽእሉ ኣለዎም። ብኣህጉሮም ክኾርዑ ክኽእሉ ኣለዎም። ብኣፍሪካውነቶም ብሃገሮም ክኾርዑ ክኽእሉ ኣለዎም። ስለዚ እሶም እንተዘየልዎም መቐረት ከም ዘይህልዎ ፈሊጦም ጥራሕ ኣብ ክንዲ ብኣሉታ ዝርእይዎ ክንህረም ንኽእል ኢና ኢልካ ኣብ ክንዲ ወይ ዓቕምኻ ተጉድል ወይ ድማ ተዛኒኻ ኣብ ክንዲ ምዝናይ ክሰግርዎ ክኽእሉ ኣለዎም ይብል ኣሎ። ሕጂ ሕሉፍ ሓሊፍዎ እንታይ ኢሉ? ኣነስ ኢሉ ኣነ ተፃዋታይ ኣብ ዝነበርኩሉ ካብ ስፔን ጀሚርካ ካብ ስፓኛ ብዙሓት ሃገራት ዜግነት ክቕይር ሓታኒ ነይረ። እንደ ዝበለካ ገንዘብ ክንበካ ብላኒ ነይረ። ኣነ ግን ብኣፍሪካውነተይ ብካሜሩነተይ ስለ ዝኾርዕ ይኣብየም ነይረ ኢሉ። ክሳብ ኣነ ተፃዋታይ ኣብ ዝነበርኩ ብዙሕ ብድሆታት ነይርና ግን በዲህናዮ ሓሊፍና። እዞም ሕጂ ዘለዉ ተፃወትቲ ሓድሽ ስለ ዘይኮነ ነዚ ውድድር ክመፁ ክኽእሉ ኣለዎም ይብል ኣሎ ማለት እዩ። ከም ኣብነት ንምባፐ እንትዩ ምባፔ ብመበቆሉ ካሜሮናዊ ምዃኑ ግን ንካሜሮናውነቱ ገዲፉ ናይ ፈረንሳይ ዜግነት ወሲዱ ንፈረንሳይ ይፃወት ኣሎ። እዚ ካብ ውርደት እዩ እምበር ክብረት ኣይኮነን ድሓር ንዕኡ እዩ ንካልኦት ካልኦት ተፃወትቲ ማለት እዩ። ሕጂ ክብረት ክረኽቡ እንተኮይኖም መጀመርያ ብኣህጉርነቶም ብኣፍሪካውነቶም ብሃገሮም ክኾርዑ ኣለዎም። ፅቡቅ ነገር እዩ እቲ ተሓሳስቡ። እሱ እዚ ኩሉ ንብሎ ዘለና ገንዘብ ኣብ ሃገረይ እየ ዝነብር ኢሉ መፂኡ ኣብ ሃገሩ ዓቢ ነገር ዝሰርሕ ኣሎ ማለት እዩ። ጆርጅ ዊሃ እውን ቅድሚ ሕጂ ንሃገራት ጋንታ ላይቤርያ ባዕሉ ይምውላ ነይሩ። እንታይ ከዓ ጎዳታ ተዓዊቱ ካብ ሓደ ዓቢ ነገር ከዓ በፂሑ ማፍረ ፃምኡ ክሳብ ኣብዚ ሕጂ ደረጃ በፂሕዎ ዘሎ። ኣብታ ዝሓተትክኒ ሕቶ ኣብዚ ጉዳይ እዚ ፊፋ ከ እንታይ ተራ ይክህልዎ? ፅቡቅቲ ሕቶ እያ። ፊፋ ኣብዚ ጉዳይ እዚ ኣብ ሕጊ ናይ ፊፋ እንታይ እዩ ዝብል? ተፃዋታይ መጀመርያ ንሃገራዊት ጋንታ እዩ ዝብፃሕ፣ ንሃገር እዩ ዝብፃሕ እዩ። ብካልኣይ ደረጃ ይንኽእል ትውንኖ ማለት እዩ። ስለዚ እንድሕሪ ደኣ ናይ ሃገር ፀወታ ሃልዩ ኣብ ሃገራዊ ፀወታ ግድን ቀዳምነት ዝወሃቦ ንሃገር እዩ። እንተደይ ተፃዊቱ እቲ ሃገር ዋላ ካብ ናይ ክለብ ካብ ኩሉ ናይ ኩዕሶ እግሪ ናይ ክሳይ ክትስርዞ ትኽእል እያ ዝብል ናይ ፊፋ ተሪር መርገፂ ኣሎ። ቅድሚ ሕጂ ኣውስትራልያዊ ቪዱካ ዝበሃል ከምኡ ኣጋጢምዎ ነይሩ። ኣብ ሃገራዊት ጋንታ ፀወታ እንዳሃለዎ ኣብ ዓዲ እንግሊዝ ፀወታ ነይሩ ማለት እዩ። ኣይከይድን ኢሉ። ፊፋ ሓደ ውሳነ ኣሕሊፉ ደስ ዝበለኩም ግበርዎ፣ ደስ ዝበለኩም መቕፃዕቲ ቀፂዕኹም ዋላ ካብቲ ናይ ክለብ ዋላ ካብቲ ናይ ሃገር ከተትርፍዎ ትኽእሉ ኢኹም ዝብል ከቢድ ውሳነ ወሲዱ ማለት እዩ። ኣብቲ ብቐዳይ ትንክፍ ዘበልናዮ ናይ ሜሲ ርኢናዮ እንተኮይና ሜሲ ካብቲ ዓብዪ ሕማም ኮይንዎ ዝነበረ ናይ ሃገር ዘይምውሳዱ ጥራሕ ኣዝዩ ደሕዝነካ። ምክንያቱ ይፈልጥ እዩ እንታይ ክብሪ ረኺቦም በዓል ማራዶና፣ እንታይ ክብሪ ረኺቦም በዓል ፔለ ስለ ዝፈልጥ ማለት እዩ። መወዳእታ ክለብ ዘይኮነት ክለብ ሓደ ግዜያዊት እያ ተኽብረካ ሃገርካ እያ ማለት እዩ። ፊፋ ሕጂ ኣብ ስጉምቲ እዚ እንታይ እዩ ዝብል? ኣብቲ ውሳነ እዚ እንታይ እዩ ዝብል? ሕጊ ናይ ፊፋ ኣብዚ እንታይ እዩ ዝብል? ሃገራዊት ጋንታ ወይ እውን እታ ሃገር ድሌታ ስጉምቲ ክትወስደሎም ትኽእል እያ ይብል። ብናታ ኣረኣእያ ደሓን ተፃዋቲ ክትህቦ ትኽእል እያ። ቅድሚ ገለ እዋን ሓፂር እዋን ኣብዚ ዓመት እዚ ርኢና ነርና ብራዚልያን ተፃወትቲ ከይከዱ ተሪፎም ፊፋ ድሌትኩም ስጉምቲ ውሰዱ ኢልዎም። ሊቨርፑል ንኣብነት ናይ ሊቨርፑል ተፃወትቲ ነይሮም በዓል ፋቢያኖ ገለ ስለ ዘይተፃወቱ ክቕፅዕዎም ኢሉ በዓል ፈርሚኖ። ደሓር ግን ኣረኣእያ ገይራ እታ ሃገር ክትምሕረካ ትኽእል እያ። እንተዘይኮይኑ ተሪር መርገፂ ስለ ዘለዎም ኣብዚ ተሪር መርገፂ ንፁር ኢኻ። ፊፋ ማሕበር ኩዕሶ እግሪ ዓለም እዩ። ኩሎም እቶም ካልኦት ዞባውያን ወይ ድማ ውሽጢ ኣህጉራዊ ዝበሃሉ ናይ ኩዕሶ እግሪ ማሕበራት ኣብ ትሕቲ ፊፋ እዮም። ስለዚ ፊፋ ብሕጊ ናይ ፊፋ እንታይ ክገብር ይኽእል እዩ ማለት እዩ? ስጉምቲ ክወስድ ይኽእል እዩ ካፍ ማለት እዩ። እተን ሃገራት ስጉምቲ ክወስዳ ይኽእላ እየን። ኣብ ከምቲ ዓንተይ ዝበልናዮ ግን እቶም ምዕራባውያን ኩሉ ግዜ ተዓብላልነቶም ደይ ክሳይ ዕብላለ ስለ ዘለዎ ደይ ወግዓዊ ዕብላለ ስለ ዘለዎም ንዕኡ ተጠቒሞም ከምቲ ኣብ ካልእ ነገር ዝገብርዎ ጎነፅ ዝገብርዎ ማለት እዩ። ካሊእ ይትረፍ ነቶም ተፃወትቲ ኣፈራሪሖም ዘይተሃርሙ ከለዉ ከም ዝተሃርሙ የምስልዎም ንሓንሳብ ብሕክምና ገይሮም። ካልእ ንሕና ውሕስነት የብልኩምን ኢሎም ከምኡ ክሳይ ይገብርዎ ማለት እዩ። ካልእ ይትረፍ ዋላ መፂኦም ብኣካል ከም ዝመፁ ግን ብቕዓቶም ግን ትሕቲ ዓቕሙ ከም ናይ ክለባት ከም ደይፃወቱ ይገብሮም። ሕጂ ኣብታ ዝሓተትክኒ ሕቶ ሕጊ ናይ ፊፋ ንፁር እዩ። ቅድሚ ሕጂ እውን ብግብሪ ዝተረኣየ ነገር እዩ ማለት እዩ። ሕጂ ኩሉ ግዜ እንታይ ኢና ክንሓስቦ? ንኣብነት ኣብ ሃገርና ተመፂናስ ኤርትራዊ ሽወደናዊ ሄኖክ ጎይትኦም ትሕቲ 21 ንሽወደን ምስ ተፃወተ፣ ድሓር ግን ሞኻ ደረጃ ኩዕሶ እግርና ካብ ትሕት ኢሉ ኣብ ዘሎ ማለት እዩ። ዋላ እኮ ንሕና መሰረቱ ንኹን ማለት እዩ። ግን መፂኡ ኣነ ንሃገረይ ሰሪዘዮ ኣለኹ ነቲ ናይ ሽወደን ኢሉ መፂኡ ኣብ ሃገራዊት ጋንታና ተፃዊቱ። ከመይ ክብርኻ ርኢናዮ ማለት፣ ከመይ ህዝቢ ተቐቢልዎ ማለት እዩ። ክሳብ ሕጂ ክቡር ኣሎ። ኣነ ብግእዝ ወይ ካብ ትግርኛ ዝፅሕፎ ስመይ ኢሉ ብእንግሊሽ ገዲፉ ብኸምኡ ይፅሕፎ ነይሩ። ሕጂ ኣብዚ ከባቢ ልዑል ክብሪ ከዓ ረኺቡሉ ማለት እዩ። ኩሉ ግዜ እንታይ እዩ? ንሃገርካ ክትፃወት ከለኻ እቲ ዝበለፀ ነገር፣ እቲ ዝበለፀ ክብሪ ትረኽበሉ። ስለዚ እወ ፊፋ ከዓ ከምዚ ዝብለክ ዘለኹ ንፁር መርገፂ እዩ ዘለዎ። ክወስዶ ስጉምቲ ግን እንታይ እዮም ሕጂ ዝብሉ ዘለዉ እሶም? እንተ ደኣ ይብሉ ኣለዉ እሶም ብምኽንያት ኮሮና እዮም ምኽንዩ ይብሉ። ንኣብነት ኣብዚ ቀረባ ግዜ ኣቦሚያንግ ካብ ሃገሩ ምስ ተመልሰ ስለምንታይ ክታበት ዘይገበርካ? እቲ ንዕቐት ሕጂ ኣብ ኣፍሪቃ ዘለዎ ስለምንታይ ዘይተኸተብካ? ሕጂ እሶም እንታይ እዮም ዝብሉ? ኣብዛ 1.3 ቢልዮን ህዝቢ ዘለዋ ኣህጉር ኣፍሪቃ 2 ሚእታዊት ጥራሕ እዮም ተኸቲቦም ዘለዉ። ካበይ ኣምፂኦሞ እቲ ዳታ ዝፍለጥ የለን። ስለዚ ኣብ ከምዚ ዓይነት ቦታ ዝፀንሐ ንሕና ስለ ዘይንቕበሎ ክልክመና ስለ ዝኾነ ስለምንታይ ዘይተመርመርካ ኢሎም ነታ ጋንታ ፀቕጡ ኣለዎም። ውሽጢ ንኣርሰናል ከምኡ ዝብል ትእዛዝ ኣመሓላሊፎም ብውሽጢ ማለት እዩ ካብ መዝነት ሓለቓ ጋንታ ከኣልዮሞ ማለት እዩ። ሕጂ እዚ ሓደ ኣካል ናይቲ ምፍርራሕ እዩ ማለት እዩ። ሕጂ ኩሉ ግዜ እንታይ እዮም እቶም ተፃወትቲ ክገብርዎ ዘለዉ ወሰንቲ እዮም። ንኣብነት ሊቨርፑል ብደይ ማነ ብደይ ሳላሕ ክትከይድ ኣይትኽእልን እያ። ስለዚ ግድን እንታይ ክትገብሮ ኣለዋ ማለት እያ? ንዓኣስ ወሳኒት ተፃዋታይ ብተረዳዲእኻ ትገብሮ ነገር ኣሎ። ኣብ ከምዚ የድልየኩም ድሕሪ ንኣብነት ኣፍሊጣት ሃገራዊት ጋንታ ቁሩብ ኣዕርፉ ገለ ክብሎም ይኽእሉ እዮም። እዚኦም ግን ብመሰረቱ ኣይትኸዱን ኢኹም ናብ ዝብል ጉዳይ ግን ተዓንተዊ ዝብሎ ዝነበርና እቲ ጎነፃዊ ዝኾነ ወይ ከዓ ዘይፍትሓዊ ኣካይዳ ናይ ዌፋ ምስቲ ሕጂ ዘሎ ዓቕሚ እንተዘይኮይኑ ብሕጊ ናይ ፊፋ፣ ፊፋ ማዕረ ናይ ዌፋ እዩ ንካፍ ኣኽብሮት ዝህቦ ማለት እዩ። ሕራይ ከምዚ ትብሎ ዝፀናሕካ ምራ ፅቡቕ መግለፂ ኢኻ ክትበና ፀኒሕካ። ፊፋ ከምዚ ክትብሎ ዝፀናሕካ ዘይልወጥ ሕጊ እንተለዎ ከምኡውን ሓደ ተፃዋታይ መጀመርያ ንሃገራዊት ጋንታ ወኪሉ ክፃወት ድሕር ግቡኡ ኮይኑ ነዚ ሓቅታት እዚ ሒዘን ሃገራውያን ጋንታታት እንታይ መልሲ እየን ክህባ? ነዚ ተፃወትና ብምኽንያት ኮሮና ኣይንሰድን ኢና ዝብልኦ ዘለዋ ኤውሮጳውያን ጋንታታት ማለት እዩ። ሕጂ እኮ እንታይ ምፍርራሕ ዘሎ ኮሮና ስለ ዘሎ ሕጂ እዚ ሓደ ግዝያዊ ፀገም ወይ እሞ ዓለም ለኻዊ ዝኾነ ሽግር እዩ። ስለዚ ነዚኦም ንምዝምዝዎ ዘለዉ ሕጂ እኮ ብምኽንያት እዮም ዝገብሮ ዘሎ። እቲ ሕጊ ናይ ፊፋ ንዑ ዝምልከት ንኮሮና ዝምልከት የብሉን። እዚ ሃንደበታዊ ክስተት እዩ። ስለዚ ንሕና ንብል ዘለና ካብቲ ሕጊ ናይ ፊፋ ኣይኮንናን ወፂና። ተፃወትና ግን ውሕስነት የብሎምን። ኣብቲ ዝኸድዎ ዘለዉ ሃገር እቶም መፃወትቶም እቶም ኣብ ውሽጢ ኣፍሪቃ ዝፃወቱ ኩሎም ናይ ኮሮና ምርመራ ስለ ዘይገበሩ ነቶም ተፃወትቲ እውን ውሕስነት የብሉ እዮም ዝብሉ ዘለዉ ማለት እዩ። ሕጂ ብምኽንያት ካልእ ኣምሲሎም እንተዘይኮይኖም ብቐጥታ እንድሕሪ ከይዶሞ ግን እንታይ እዩ እቶም መወዳእታ እንታይ ዝመፅእ? እቲ መቕፃዕቲ ከምዚ ንሪኦ ዘለና እቲ መቕፃዕቲ እታ ሃገር ድሌታ ክትቆፅዖም ትኽእል እያ። ሕጂ እንታይ ውሳኔ ክወሃብ ከዓ ክንሪኦ ኢና። ምኽንያቱ ዋንጫ ኣፍሪቃ ብደይቶም ሕጂ ዘለዉ ከዋኽብቲ ምቐረት ኣይክህልዎን እዩ ማለት እዩ። እዚ እንታይ እየን ክትወስዳ እተን ሃገራውያን ጋንታ? እንታይ ሕጂ ፅቡቕነቱ ንኣብነት ሃገራዊት ጋንታ ምስሪ ወይ ድማ ግብፂ ኣሕመድ ሳላሕ ኣዝዩ ወሳኒ። ክሳብ ዝቐረባ እዋን ሓንቲ ሸቶ እንድሕር ኣመዝጊቡ ንተወሰነ ደቓይቅ ክሳብ ኣብ ሙሉእ ሃገረ ግብፂ ማለት እዩ ነፃ ናይ ቴሌፎን ናይ ምድዋል ኣገልግሎት ይወሃብ ማለት እዩ። ክኣቱ ከሎ መዓት ክብሪ እዩ ዘለዎ። ብዙሕ ነገራት ኣብ ትሕቲ ቅርፂ ብዙሕ ነገር ዝሰርሕ ኣብ ኩሉ ዋላ ኣብ ስነ ምግባር ኣብዚ ቀረባ ግዜ ሕጂ እንታይ ይሓስቡ ኣለዉ? ኣብ እቲ ሚኒስትሪ ትምህርቲ ናይ ግብፂ እንታይ ይብል ኣሎ? ኣብ ሰለስተ ማለት እዩ፣ ኣብ ታሕተዋይ ደረጃ፣ ማእከላይ ደረጃ፣ ኣብ ላዕለዋይ ደረጃ ወይ ኣብ ካልኣይ ደረጃ ትምህርቲ ኣብ ኩሉ ብዛዕባ ሳላሕ ክፀሓፍ ክኽእል ኣለዎ። ብኩሉ ሙሉ ዝወዲ ሰብ ብብሉፅነቱ፣ ብፃዕራምነቱ፣ ኣብ ሞይኡ ዘለዎ ተገዳስነት፣ በቲ ናይ ሃገሩ ዝገብረላ ዘሎ፣ በቲ ኣብ ኣህጉሩ ዘለዎ። ስለዚ ይብሉ ኣለዉ ኣብ ደረጃ ዓለም ከዓ፣ ዓለም ከዓ ሕጂ ኣብዛ ሰዓት እዚኣ ዝበለፆ። ስለዚ እንታይ ኢና ንዕኦም ነቶም ተፃወትቲ እውን ሕጂ እንድሕር ብጥልመት እንድሕር ኣብዚ ደይ መፂኦም ብጥልመት እያ እታ ሃገር ትሪኦም። ውርደት እዩ ንዕኦም ማለት እዩ። ስለዚ ሃገር ኣረኣእያ ገይራ ዳ ከምዚ ሕጂ ኣብዚ ናይ ዓረብ ክካየድ ዝቐነየ ኣይፀውዕዎም ንቐንዮም ኣረኣእያ ገይሮም ኣለዉ። ኩሉ ግዜ ግን ኣብ ክሳይ ክገብርሎም ኣይክእሉን እዮም። ሕጂ እንታይ እዩ እተን ሃገራት ኣረኣእያ እንተዘይገይረን እሞ ካብ በዓል ግብፂ ምስ ሕጂ ዘሎ ዋላ ናይ ክታበት ክሳይ ክህብዎም ሳዕ ኣይፀግሞምን እዩ። ተኸቲብካ ተመፂኻ ከዓ ምስ ዘይተኸትበ ስለ ዝተራከብካ ሽዑ ንሽዑ ሓልፈካ ማለት ኣይኮነን። ስለ ዘይደለይዎ ነቲ ናይ ኣፍሪቃ ዋንጫ ብጣዕሚ ዝበልና ክሳብ ምስራዝ ዝብሎ ዘሎ ስለ ዘይደለይዎ እዮም እምበር ክሳብ ክንድኡ ስጋእ ስለ ዘለዎም እውን ኣይኮነን። ስለዚ መጀመርያ እቶም ተፃወቲ ንሕልንኦም ንኽብሮም፣ ካልኣይ ከዓ እቲ ሃገርካ ካልእ ስጉምቲ ክትወስድ ዘለዎም ስለ ዝኽእል ነዚ ተራዳዲኦም ማለት እዩ ብኸመይ እዮም ክፈትሕዎ ከዓ ግዜ ደሪእና ማለት እዩ። ናይ ድሕሪ 3 ሰሙን ናብ ካልእ ኣርእስቲ ምስ እንሰግር መራ ኣብ 2020 ክካየድ ተመዲቡ ዘሎ ዋንጫ ዓለም ኣብ ቀጠር እዩ ክካየድ። ነዚ ምድላዋት ይግበር ኣሎ። ፊፋ ኣረብ ካፕ ዝብል እውን ሽም ተዋሂቡ ኣሎ። እስከ ከም መጀመሪ ይኹንና እዛ ሽም እንታይ እያ ትርጉማ? ብምንታይ እያ ከም ዝተፀውዓ ዘላ ትገልፀልና? እወ ሕጂ እንታይ እዩ እዚ ካልኣይ ጉዳይ ናይ ሰሙን እዚ ዓበይቲ ጉዳያት ዝነበረ እንታይ እዩ? ክልተ ከምዚ ዓንተብ ክንብሎ ዝፀናሕና፣ ንሕና ከዓ እቲ ህዝቢ ምእንቲ ለውጢ ወይ ከዓ ቫራይቲ ክህልዎ ሲነማ ሰመረ እቲ ከም ቀንዲ ክሳይ ወሲድናዮ ዘለና ብዙሕ ሰብ እውን እወታዊ ዝኾነ ግብረ መልሲ ዝህበልና ዘሎ እንታይ እዩ? ኣብ ክንዲ ኣብ ሓደ ነገር ጥራሕ ክሳይ ንኸውን ሓደ ኩሉ መዳያዊ ናይ ስፖርት ዝርዝራት ምምፃእና ኢና ማለት እዩ። ሕጂ እንታይ እዩ ኣብ ኣገዳሲ ኮይኑ ዝቐነየ እንታይ እዩ? እዚ ዓንተብ ዝጠቐስክዮ ፊፋ ዓረብ ካፕ ዝብል እዩ። እዚ ፊፋ ዓረብ ካፕ ዝብል ንብዙሓት ሰባት ምድንጋራት ፈጢሩ። ዋ፣ ፊፋ ወርልድ ካፕ ኢኻ ትብል እምበር ፊፋ ዓረብ ካፕ ከ ኣሎ ድዩ ዝብል ማለት እዩ። ፊፋ ዓረብ ካፕ ስለ ዝበሎ ወይ ሕጂ እቲ ሽም ቁሩብ ምስቲ ሕጂ ዘሎ ዋንጫ ዓለም ምዃኑ እዩ። ምክንያቱ ኣብ ሓንቲ ዓረባዊት ሃገር ክትዳሎ ዋንጫ ዓለም እዚ ናይ ሎም ዓመት እዚ ሕጂ ዝካየድ ማለት እዩ። እዚ ኣብ ወርሒ ሕዳር እዩ ክጅምር ናይ ዝመፅእ ዓመት ኣብ 22 ንመጀመርያ ግዜ ኣብ ሃገረ ቀጠር ክጅምር ማለት እዩ። እዚ ውድድር እዚ ብዙሕ ተፃብኦታት ነይርዎ እዩ ማለት እዩ። ካብ መጀመርያ ኣብ ብላተር ኣብ ዝነበረሉ ማለት እዩ ብዙሕ ተፃብኦታት ይመፅኦ ነይሩ ማለት እዩ። እንታይ እዩ ካብቲ ተፃብኦታት? ንሩስያን ንካተርን በብቲ እታ ዝሓለፈት ዓመት ሩስያ ኣዳልያቶ ካራሻ፣ ሕጂ ኸዓ ካተር። እዚ ምድላዎም ሕጂ ኣሜሪካን ስለ ዘይተቐበሎ ኣብ ታሪክ ናይ ኩዕሶ እግሪ ተራእዩ ዘይፈልጥ፣ እቲ FBI ዝበሃል ናይ ኣሜሪካ ሓደ ናይ ክሳይ መርበብ፣ ናይ ፀጥታ መርበብ እሱ ኣትዩ ንብላተር ስለምንታይ ንዖም ሂብካዮም ኢሉ ነቶም መሳርሕቱ ንዕኡ ካብ ስራሕ ከም ዘለ ንገለገለ መሳርሕቱ እውን ብገንዘብ ኣጠፋፊኦም ዝብል ናይ ጥቀና ክሲ ከሲሱ ካብኡ ኣልይዎ ማለት እዩ። ንቀጠር ከዓ እንታይ እዩ፣ ስለምንታይ ንሕና ዘይባረኽናዮ፣ ንሕና ብዘይ ናትና ባርኾት መፂእኩም ማለት እዩ። ግን ዋላ ሓንቲ ክገብሩ ክይርዎ ዝኸኣሉ ነገር ከዓ ኣይነበረን ማለት እዩ። ከምቲ ዝርአናዮ እዘን ሃገራት ዝያዳ ኣብቲ ኣብ ህልኽ እትይወን ራሻ ከምቲ ናይ ዝሓለፈ ዋንጫ ዓለም ዝርአናዮ ብኣዝዩ ፅቡቕ ኣገባብ ጀሚሮም ብኣዝዩ ፅቡቕ ኣገባብ ከወድዮም ማለት እዩ። ቀጠር እውን ከምኡ ማለት እዩ። ሕጂ ፊፋ ዓረብ ካፕ ተባሂሉ ግን ዓረብ ካፕ ዝብል ዋንጫ ብዘይቲ ፊፋ ገዲፍና ዓረብ ካፕ ዝብል ንነዊሕ ዓመት እዩ ተኻይዱ። ንኣብነት ኣብ 1973 74 ኣብ እዩ ዝኸውን ዘሎ ማለት እዩ። ኣብ 83 84 ምዃኑ ይቕሬታ፣ ኤርትራዊ ኣሕመድ ዓብደላ ንሕቡራት መንግስታት ዓረብ ወይ ከዓ ኢማራት ወኪሉ ተፃዊቱ ብሉፅ ኣመዝጋቢ ጎል ብምዃኑ ወርቂ ጫማ እውን ተሸሊሙሉ ነይሩ ማለት እዩ። እዚ ናይዚ ዓመት እዚ እሞ እንታይ ፍሉይነቱ ወይ ከዓ እንታይ ሓድሽነቱ እንተኢልና ግን ፊፋ ዓረብ ካፕ ዝብል ሽም እዩ ተዋሂቡ። ስለምንታይ እዮም ከምኡ ገይሮሞ? ኩሉ ግዜ ዋንጫ ዓለም ቅድሚ ምክያዱ ቅድሚ ዓመት ልክዕ ማለት እዩ። ኣብታ ዓመት ኣብ ቅድሚ ዓመት እንታይ ኣሎ መዳለዊ ተባሂሉ ሜዳታት ዝፍተሸሉ፣ እቲ ብሓፈሻ ምድላዋት ናይታ ሃገር ዝረኣየሉ ንክልቲኡ ነታ ሃገርን ነቲ ዝምልከቶ ፊፋን ሓደ ቁኑዕ ስእሊ ዘውህበሉ ኮንፌደሬሽንስ ካፕ ዝብል ውድድር ይካየድ ነይሩ። እዚ ቅድሚ 16 ዓመት ኣቢሉ ብንጉስ ስዑድያ እዩ ተጀሚሩ ማለት እዩ። ብድሕሪኡ ፊፋ ኣፍልጦ ሂብዎ ማለት እዩ። ካብ ኩለን ኣህጉር ማለት እዩ ሓንቲ ጋንታ ይውከላ ነይረን ማለት እዩ። እንታይ እዚ ውድድር ኣብ ናይዚ ዓመት ውድድሩ እንታይ ገይርዎ ማለት እዩ? ፊፋ ዓረብ ካፕ ኢሎም ፀዊዖሞ ማለት እዩ። ነቲ ኮንፌደሬሽንስ ካፕ ዝነበረ ንዕኡ እቲ ቅድሚ ሕጂ እውን ፊፋ ኮንፌደሬሽንስ ካፕ እዩ ዝበሃል ነይሩ። ሕጂ ግን ኣብ ክንዲ ፊፋ ኮንፌደሬሽንስ ካፕ ፊፋ ዓረብ ካፕ ኢሉ። ኣብ ክንዲ ካብ ኩለን ኣህጉር ከዓ እተን ናይ ዓረብ ሃገራት ጥራሕ፣ ኩሉ ዘሎ ዓረባውያን ሃገራት ማለት ኣብ ኣፍሪቃ ኣለዋ፣ ኣብ ኤሽያ ኣለዋ፣ ኣብ ኣውሮፓ ኣለዋ ማለት እዩ። ኩለን ዓረባውያን ሃገራት ተሳቲፈንኦ ማለት እዩ። እዚ ፍሉይነቱ እሱ እዩ ነይሩ ማለት እዩ። ከምቲ ዝርአናዮ ከዓ ኣዝዩ ኣዝዩ ሓያል ውድድር ተኻይዱ። ኣብ መወዳእታ ከዓ ሰሜን ኣፍሪካዊት ሃገራዊት ጋንታ ኣልጄርያ ማለት እያ ንቱኒዝያ 2-0 ስዒራ ተዓዋቲት ኮይና። እቲ ውድድር ኩዕሶ ክልቲኤን ናይ ኣፍሪቃ ዓረባውያን ሃገራት እየን ኣትየን ማለት እዩ። ኩዕሶ እግሪ ኣፍሪቃ ኣበይ በፂሑ ከም ዘሎ ብሓቂ ብዓቕሞም ዘርኣየና ማለት እዩ። ካብቲ ናይ ኣውሮፓ ከም ዘይሰንፍ እቶም ተፃወትቲ ሲ ኩሎም ኣብ ውሽጢ ዓዲ ዝፃወቱ እዮም ነይሮም። ምክንያቱ ነቶም ከምቲ ዓንተይ ዝበልናዮ ነቶም ኣብ ኣውሮፓ ዝፃወቱ ፕሮፌሽናል ዝፃወቱ ከሸግርዎም ኣይደለዩ። ብደይ ብኦም ኢና ርኢናያ። ንኣብነት ብደይ ማሕረዝ እያ ቀዳመይቲ ወፂኣ ኣልጄርያ ቶሪንያ። እቲ ፀወታ ኩሉ ስሩዕ ነይሩ ማለት እዩ። ዝሰፍሐ ሸፈና ከዓ ተዋሂብዎ ብደረጃ ዓለም ብሓፈሻ፣ ብፍላይ ድማ ብሃገራት ዓረብ ማለት እዩ። ኣብ ሃገሩ እቲ ውድድር ክካየድ ከሎ ህዝቢ ኩሉ ካልእ ስርሑ ርእዩ ክሳይ ገይሩ በቃ ብጣዕሚ እዩ ፍሉይ ነገር ተዋሂብዎ ማለት እዩ። ካብ ዋንጫ ዓለም ብዘይሰነፍ ኣገባብ ከዓ ተጀሚሩ፣ ብኸምኡ ተጀሚሩ፣ ብኸምኡ ከዓ ተወዲኡ ማለት እዩ። ስለዚ ፊፋ ይኹን መወዳእታ ከዓ እንታይ ገይሮሞ ዘሐጉሰካ እንታይ እዩ? ኣብቲ ፈለማ ክሳብቲ ናይ ዋንጫ ዝበፅሕ ብናይ ውሽጢ ዓዲ ማለት በዞም ናይ ዓረብ ደያኑ ገይሮም ርእዩ ነይሮም። ኣብ መወዳእታ ግን ዝያዳ ኣፍልጦ ንምሃብ፣ ዝያዳ ከዓ እቲ ፀወታ ሰሓቢ ንምግባሩ ደያኑ ምስ ፊፋ ተረዳዲኦም ካብ ኣውሮፓ እዮም ደያኑ ምፅኦም ማለት እዩ። ኩሎም እቶም ደያኑ ማለት እዩ። ዋንጫ ዝህብ እውን ፕሬዚደንት ናይ ፊፋ ኮይኑ ማለት እዩ። እዚ እቲ ውድድር እንታይ እዩ? ከምቲ ዝበልናዮ እዚ ፊፋ ዓረብ ካፕ ተባሂሉ ዘሎ ሽሙ ይቐይሩ እምበር እቲ ንዋንጫ ዓለም መዳለዊ ዝኸውን ፊፋ ኮንፌደሬሽን ካፕ ዝበሃል እዩ ማለት እዩ። ሕራይ መረብ፣ ብጣዕሚ ኣዝዩ ታሪኻዊ ዝኾነ ሓበሬታ ኢኻ ክትበና ጸኒሕካ። ብሽመይን ብሽም ተዓዘብቲ ሲነማ ሰመረን እውን የመስግነካ። ኣብኡ ከለና ናብ ዝቕጽል ኣርእስቲ ምስ ንሰግር ናይ ኣብዚ ወርሒ እዚ ኣብዛ መወዳእታ ወርሒ ናይዚ ዓመት ዝጽወት ጸወታ ቦክሲንግ ማች ሰዓቱ ኣኺሉ እዩ ዘሎ። ብዛዕባ እዚ እስከ ገለ በለና። እወ፣ ቦክሲንግ ማች ማለት ኣብቲ ብመሰረት መዝገበ ቃላት ኦክስፎርድ እታ ቦክሲንግ ትብል እንታይ ማለት እያ? መወዳእታ ወርሒ፣ መወዳእታ ሰሙን ናይ ወርሒ ታሕሳስ ማለት እዩ። ሕጂ ካብኣ ስለ ዝብገስ እዩ። ኣብዘን መወዳእታ ሰሙናት ናይ ወርሒ ታሕሳስ ኣብ ፕሪምየር ሊግ እንግሊዝ ኣዝዩ ጻዕቂ ዘለዎ ውድድራት እዩ ዝካየድ። ጽዑቕ ጸወታ። ሕጂ እቲ ቦክሲንግ ማች ንብሎ እንታይ ማለት እዩ? ናይ ጻዕቂ ዘለዎ ውድድር እዋን ማለት እዩ፣ ወይ ከዓ ሰሙናት ማለት እዩ። ኩሉ ግዜ እንታይ እዩ ዝገብር? እንታይ እዩ ኣብዚ ውድድር እዚ ንበዝሒ ኩሉ ግዜ ጋንታታት ናይ ዓዲ እንግሊዝ ኣዝየን ዝፈላለያ ነይረን ማለት እዩ። ከም ኣብነት ወሲድና ኣሰልጣኒ ወይ ከዓ ዓላሚ ማንቸስተር ዝነበረ ሰር ኣሌክስ ፈርግሰን ኣብዚ ብልጫ ነይርዎ ማለት እዩ። ኣብዚኣ እዩ ብዙሕ ግዜ ዝፈልዮም ነይሩ። ብኣንጻሩ ከዓ ኣብዚ ከዓ ድውቀስ ሰብ ከዓ ነይሩ ማለት እዩ። ኣሰልጣኒ ኣርሰናል ዝነበረ ኣርሰን ቨንገር ዋላ እኮ ብሉጽ እዩ እምበር ኣብዚኣ ግን ብዙሕ ግዜ ነጥብታት ተጥፍእ። ብሰንኪ እዚኣ ከዓ ካብቲ ዋንጫ ከይወሰደ ይተርፍ ነይሩ ማለት እዩ። ስለዚ ቦክሲንግ ማች እንታይ እያ ኣዝያ ወሳኒ እሱ እያ ማለት እዩ። ኣብዚኣ ኢኻ እታ ናይ ምፍልላይ። እንታይ ከረብሓ ነይርዎ ንፕሪምየር ሊግ እንግሊዝ ተልና፣ ሕራይ እታ ተፃወትቲ ብዙሓት ዘለዋ ተፃወትቲ ብልፁነታቶም ንፉዕ ኣሰልጣኒ ዘለዋ። እንታይ እዩ ቀንዲ ሕጂ ኣብ ቦክሲንግ ማች ወሳኒ እንታይ እዩ? ሮቴሽን ንብሎ ኣሎ። ሮቴሽን ኦፍ ፕሌየርስ ነው። ምብርራይ ናይ ተፃዋቲ። ሕጂ እኮ ኩሉ ግዜ ኣብ ኩዕሶ እግሪ እንታይ ዝዓበየ ፀገም ንሓደ ተፃዋታይ ከምዚ በርኒን ኣውት ብሎ ንሳቶም ብፃዕቂ ፀወታ ከም ዝሞት ከም ዝደክም ክኸውን ማለት እዩ። ተወሰኑ ተፃወትቲ እንድሕር ጌርካ ዝጥቀም ኮይንካ ትህሰ ማለት እዩ። ሕጂ ኣብቲ ሮቴሽን ንብሎ ማለት ሞሪኖ ንበል፣ ሰር ኣሌክስ ፈርግሰን ኣብ ምንታይ እዮም ንፉዓት? ዋላ ጋርዲዮላ ተልና ኣብ ምንታይ እዮም ንፉዓት ማለት እዩ? ተፃወትቲ ኣብ ምቅይያር። ንኣብነት ክሎፕ ኣብ ከምኡ ይሕመ እዩ። ብዙሕ ኣብ ተወሰኑ ተፃወትቲ ጥራሕ እዩ ሻይን ከም ዝገብሩ ዝገብር እምበር ኣብ መወዳእታ ኣብ ምቅይያር ተፃወትቲ ንፉዕ ኣይኮነን። ስለዚ ሮቴሽን እታ ቀንዲ ምስጢር ናይ ዓወት እያ። ሮቴሽን ክትገብር ተኮይንካ ሓንቲ ጋንታ ኣብ ሰለስተ ኢና ንመቕሎ ኣብ ኣሰራርዓ። ክለብ ዝበሃል ኣሎ። ክለብ ማለት እንታይ ማለት እዩ? ሓንቲ ጋንታ ናይ ኩዕሶ እግሪ ተፃወትታ፣ ኣካየድታ፣ ደገፍታ ክለብ ንብላ። ቲም ንብላ ወይ ከዓ ጋንታ ንብላ ከዓ እቶም ተፃወትቲ ብዙሕ ግዜ እቶም ኣብ ሜዳ ዝስለፉ ማለት እዩ። ስኳድ ንብላ ከዓ ኩሎም ማለት 25 ተፃወትቲ እዩ ዝፍቀደላ ከተመዝግብ። 25 ብቑዓት ክኾኑ እዛ ስኳድካ ማለት እዩ። ስለዚ ኣብ ስኳድ እንድሕር ዓባይ ስኳድ ሃልያትካ ንኩሎም ተፃወትቲ ኣብቲ መራርፃኻ ማለት እዩ ኣብኡ ክትነፍዕ ክትክእል ኣለካ ማለት እዩ። ሙሉእ ስኳድ ዘለዋ ጋንታ ከዓ ሮቴሽን ክትገብር ወይ ከዓ ተፃወትቲ ከተባራሪ ስለ ትኽእል ኣብዚ ውድድር ተዓዋቲ ትኸውን ማለት እዩ። ኣብ ዝመፅእ ዘሎ ሰኑይ መደብና ብዛዕባ እዚ ሰፊሕ ስፍሕ ዝበለ ፕሮግራም ከነቕርበልኩም ምዃንና በዚ ኣጋጣሚ ተኸታተልቲ ቃል ንኣቱ። ናይ ሎሚ ኣርእስታትና ናብ ምውዳእና ኢና መራ። ኣብ መወዳእታ ፍሉይ ፍጻመታት ናይ ሰሙን እዚ እንታይ ነይሩ ክትገልጸልና ብሕጽር ሕጽር ዝበለ? እወ፣ ፍሉይ ፍጻሜ እንታይ እዩ ነይሩ? ኩሉ ግዜ ከምቲ ብቐዳይ ንብሎ ዝነበርና፣ ከም ኣብ ኩሉ ካልእ ዓውዲ ኣብ ጸወታ ኩዕሶ እግሪ እውን ዘሐጉስን ዘሕዝንን፣ እወታውን ኣሉታውን ሓደሽቲ ክስተታት ይረኣዩ። እቲ ናይዚ ኣብዚ ሓጺር እዋን ዘጋጠመ ክስተት እንታይ እዩ ነይሩ? ብሉጽ ኣርጀንቲናዊ ተጻዋታይ ኣጉዌሮ ንነዊሕ ግዜ ማለት እዩ፣ ልክዕ ከም ብራዚላዊ ሮናልዶ ብዝተፈላለየ ማህረምቲ ካብ ኩዕሶ እግሪ ኣብ ዓመት ኣብ ዓመት ማለት እዩ ካብ ጸወታ ክእለ ጸኒሑ ማለት እዩ። ይኹን እምበር ከምኡ ኮይኑ ከብቅዕ ኢኻ ብቕዓት ስለ ዝነበሮ እቲ ወዲ ኣብ ታሪኽ ናይ ማንቸስተር ሲቲ ዝበለጸ ኣመዝጋቢ ጎል ኮይኑ፣ ኣብ ዓዲ እንግሊዝ ካብቶም ዝበለጹ ደይ እንግሊዛውያን ተጻወትቲ ኮይኑ ማለት እዩ። ካብ ብድሕሪ እዚ ናብ መን ተሰጋጊሩ ማለት እዩ? ናብ ባርሰሎና። እንታይ እዩ ሕጂ ብዙሕ ግዜ እንታይ ኢና ንፈልጦ ዘለና? ኣጉዌሮ ናብ ባርሰሎና ክሰጋገር ከሎ ምስ ሊዮነል ሜሲ ክጻወት ድሌት ነይሩ። ኣጋጣሚ ኮይና ሊዮነል ሜሲ ባርሳ ነቲ ትኸፍሎ ዝነበረ ክትከፍሎ ካልእ ስትራክቸር ወይ ከዓ መዋቕር ከተተኣታቱ ስለ ዝነበራ ነቲ ንሜሲ ኣፋንያቶ ማለት እዩ። ንሜሲ ምስ ኣፋነወቶ ካብኡ ጀሚሩ ብሕልና ኩሉ ግዜ ሕልና ካብ ሰብ ወዲ ሰብ ኩሉ ግዜ ሓያል ኣብ ሕልና እዩ። ካብ ሕልና ከምኡ ኢሉ ዋላ እሱ እውን ነይሩ። ኣነ ዳ ሜሲ ዘሎ መሲልኒ እየ መፅየ እምበር ከም ዝፈርስ ነይራ ተፈልስ ኣይመፃኹም ነይረ። ቁሩብ ናይ ሞራል ምትንኻፍ ገይሩ። በቲ ሓደ ወገን ከዓ በቲ ናይ ሃገርካ ተዓዊቱ ከዓ ገለ ነገር ተዓዊቶም ከዓ መፂኦም ማለት እዩ። ኣብ ከምኡ ኩነታት ከሎ እዩ ኣብዚ ቀረባ እዋን ኣብ ፀወታ ከሎ ማለት እዩ ሃንደበታዊ ምስ ወደቐ ሓኪም ከዓ ነጊርዎ ናይ ልቢ ፀገም ኣለካ፣ ከም ሃርት ኮንዲሽን ኢሎም ፅውዕዎ ደሎ ናይ ልቢ ፀገም ኣለካ ኢሉ ብሓዘን ብምኽንያትን ከዓ ካብ ኩዕሶ እግሪ ተኣልዩ ኣሎ ማለት እዩ። ንኩሉ ግዜ ናይ ጸወታ ዘመኑ ኣብቂዑ ጫምኡ ሰቒሉ ኣሎ ማለት እዩ። ሕራይ እንታይ ጸወታታት እዩ ኸ ተኻይዱ ነይሩ ኣብዘን ዝሓለፋ ሰሙናት? እወ፣ ጸወታታት ናይ ፕሪምየር ሊግ ከምቲ ኣብ መወዳእታ ንገብሮ ኩሉ ግዜ ከምቲ ቀዳማይ ዝበልናዮ ኩለን እተን ጋንታታት ሰለስቲአን ዝወዳደራ ዘለዋ ማለት እየን። ማንቸስተር ሲቲ፣ ሊቨርፑል፣ ቸልሲ እዮም። ኣጋጣሚ ማንቸስተር ዩናይትድ ክልተ ጸወታ ሓሊፉ ኣሎ። ደራረባ ኣሎ፣ ምኽንያቱ ብሰንኪ ናይ ኮሮና ማለት እዩ። እተን ምስኣ ዘጋጠማ ዝበዝሕ ግዜ ኣጋጣሚ ኮይኑ፣ ሕማቕ ኣጋጣሚ ኮይኑ ብኮሮና ዝተሃስያ ክለባት ስለ ዝኾና ይሰጋገር ኣሎ ማለት እዩ። ኣብዘን ንብለን ዘለና ሰለስቲአን ዋንጫ ናይ ምውሳድ ዓቕሚ ዝነበረን ግን ኣብዚ ሰሙን እዚ ብፍልላይ መፅዩ ማለት እዩ። ምኽንያቱ እንታይ እዩ? ቸልሲ ባዶ ማዕረ ወፂኣ። ሊቨርፑል ምስ ቶተንሃም ትማሊ 2-2 ወፂኣ። ማንቸስተር ሲቲ ግን ንኒውካስል 4-0 ስዒራ። ሕጂ ኣብ መንጎ ሊቨርፑልን ኣብ መንጎ ማንቸስተር ሲቲ ዝነበረ ናይ ሓንቲ ፍልልይ ዝነበረ ክልተ ወሲኾማ ናብ ሰለስተ ድይብ ኣሎ ማለት እዩ። ሕጂ እንታይ እዩ ኩሉ ግዜ ናይ ማንቸስተር ሲቲ ወይ ድማ ናይ ጋርዲዮላ ፍሉይነት ከዓ እሱ እዩ። ኣብቲ ኣብ ኩዕሶ እግሪ ከምቲ ኮንሲስተንሲ ወይ ከዓ ቀዋምነት ወይ ድማ ቀፃልነት ናይ ብቕዓት ዝበሃል ኣሎ። እቲ ኩሉ ግዜ ጋርዲዮላ ድሃንፃ ጋንታ ኩሉ ዘማለት እያ ትኸውን ማለት እዩ። ምናልባት ካልእ ግዜ ንሪኦ ንኸውን ኣብ ፍልስፍና ናይ ኣሰልጠንቲ ዝብል፣ ብሓፈሻ ግን ፍልስፍንኡ እንታይ እዩ? ኣብ ጽባቐ ጸወታ ዝተመርኮሰ ዓወት እዩ ዝኣምን። ኣብ ሆም እውን ኣብ ኣወይ ኩሉ ግዜ ከፊቱ እዩ ዝጸዋት ማለት እዩ። ስለዚ ጋርዲዮላ ምስ ኩሉ ብቕዓቱ ንሱ ዓይነት ተጻዋቲ ዘለውዎ ብዙሓት ሰባት እዮም ትብል ዓባይ ጋንታ ብሉጻት ተጻዋቲ ስለ ዘሰልጥን እዩ። ዝኸበረ ብሉጻት ተጻዋቲ ከተሰልጥን እዩ። ምኽንያቱ ንመን ከም ተውርዶ እውን ኣይትፈልጥን ኢኻ። ሓደ ዓይነት ክላስ ዘለዎ እዩ። ንስኻ ግን ላዕለዋይ ክላስ፣ ማእከላይ ክላስ፣ ታሕተዋይ ክላስ ዘለዎም እንተኾይኖም እቶም ተጻወትኻ ብውዕል መን እዩ ተሰላፊ፣ መን እዩ ተቐያሪ፣ መን እዩ ናይ ተቐያሪ ተቐያሪ ወይ ድማ ኣብቲ ቤንች ዝገብር ኣብኡ እውን ይሕግዘካ እዩ። ብቕዓት ዘለዎም ግን ከም በዓል ሞሪኖ ንበሎ፣ ጋርዲዮላ ንበሎም ልዕሊ እቶም ተጻወትቲ ዓቕሚ ስለ ዘለዎም ብሉጻት ተጻወትቲ እዮም። ብሉጽ ጋንታ ከዓ ይሃንጹ ማለት እዩ። ስለዚ ሕጂ እንታይ ኢና ከምዚ ንብሎ ዘለና እቲ ውድድር እንታይ እንዳኾነ ከይዲ ማለት እዩ። ንማንቸስተር ሲቲ ዓቢ ረብሓ እዩ። ሓንቲ ወይ ንብሎ ዝነበርና እውን እንታይ እቲ ብልጮም መዓት ብዙሓት ተጻወትቲ እዮም ዘለዎም። ባጀት ስለ ዘለዋ እታ ጋንታ ብዙሕ ባጀት ስለ ዘለዋ እሞ ኣሰልጣኒ ብቑዕ ኣሰልጣኒ ስለ ዝኾነ ብዙሓት ተጻወትቲ እዮም ዘለዎም። ሕጂ ሮቴሽን ንኽገብር ወይ ከዓ ተጻወትቲ ንኸበራርኻ ጸገም ስለ ዘይብሉ ብኸምኡ ገይሩ ከዓ ከምዚ ንሪኦ ዘለና ከዓ እንዳገስገሰ ይኸይድ ኣሎ። ብኣንጻሩ ቶተንሃም ከምቲ ሓንቲ ወይ ኣብ ማንቸስተር ሊቨርፑል ማለት እዩ ከምቲ ንብሎ ዝነበርና ወሰንቲ ተጻወትታ ምናልባት እቲ ሕቶ እንታይ ክኸውን ብሕቶ ኢና ክንገድፎ እንድሕር ከይዶም ምኽንያቱ ሳላሕ ንበሎ ማንን ሳላሕን ዘይብላ ሊቨርፑል ኣዝዩ ክኸብዳ እዩ ማለት እዩ። ኣዝዩ ወሳኒ እዩ ማለት እዩ። ብደቡኦም ኢኻ ክትፃወት ክትግደድ ማለት እዩ። ኣብኡ ከይበፅሐት ከላ ከዓ እሶም ኣብ ዘለውሉ ከዓ ማዕረ ትወፅእ ኣላ ማለት እዩ። ምክንያቱ ኣብ ማንቸስተር ሲቲ ወሳኒ ተፃዋታይ ኣይክውሰዶም እዩ ኣይወሰዶም እዩ። ኣብዚ ቁሩብ ብዙሕ ግዜ ይሕመ እንድዩ ጋርዲዮላ እንታይ እዩ ዝበሃል ኣብ ጸለምትን ኣብ ኣፍሪቃን ተፃወትቲ ክብሪ ስለ ዘይብሉ ሲ ስማዊ እምበር ብዙሕ ኣፍሪቃውያን ተፃወትቲ ዕድል ኣይህብን እዩ ዝብል ከምኡ ያያ ቱረ እውን ቅድሚ ሕጂ ወቂስዎ ነይሩ ማለት እዩ። ክሎፕ ግን ከምኡ ዓይነት ኣተሓሳስባ ዓሌታዊ ኣተሓሳስባ ገለ ዘይብሉ ኣዝዩ ናይ ወላዲ ባህሪ ዘለዎ ኣሰልጣኒ እዩ ማለት እዩ። ሕጂ ኣብዚ ከምዚ ንብሎ ዘለና ገና እቶም ተፃወትቲ ከለዉ ማዕረ ወፂኣ ኣላ ማለት እዩ። ኣብዚ ቀረባ እዋን ከምዚ ንብሎ ዘለና እቶም ተፃወትቲ ከዱ ንወርሒ እንድሕር ዳ ምናልባት እንታይ ይኸውን ክንርኢ ኢና። ከይዶም ግን ዋላ እውን ተሃልዮም ስነ ኣእምራዊ ምትንኻፍ ክመፅእ እዩ። ምክንያቱ እቲ ሃገር ገለ ክትወፅእ ስጉምቲ ክትደልያ ካብቲ ሃገራዊ ክብሪ ዝነበሮም ክስእኑ እዮም። ሕጂ ኣብ መንጎ ክብርኻን ኣብ መንጎ ደሞዝካን ሓደ ነገር ክመፅእ እዩ። ኩሉ ግዜ ወዲ ሰብ ኣብ ድሌቱን ኣብ ግቡኡን እዩ ዝቕርቀር። ሕጂ ንሕልንኦም ድዮም ክእዘዙ ዋላ ንስግኦም ድዮም ግዜ ድህበና እዩ። ብሓፈሻ ግን ንሊቨርፑል ናቶም ዘይምህላው ካህስያ እዩ። ገና ከለዉ ኸ ሕጂ ከላ ቁሩብ ክትማሕደገን ነይርዋ እንተካለ ግን ሕማቕ ኣጋጣሚ ኮይኑ ፀወታ ሓያል እዩ ነይሩ። በቶም ኮባኽብቲ ንብሎም ዘለና ተደጊማ ማዕረ 2-2 ወፂኣ ኣላ። እዚ ኸ ሊቨርፑል ሓደ ናብ ጎደና ውድቀት ዘምርሕ ብኣንፃሩ ኸ ንማንቸስተር ሲቲ ኸ ነቲ ዝፀንሐ ዕድል ዝያዳ ዕድል ዝፈጥር እዩ። ቸልሲ እውን ከምዚ ክንብሎ ዝፀናሕና ንፉዕ ኣሰልጣኒ እዩ ዘለዎ። ብዙሓት ተፃወትትን ብቑዓት ተፃወትትን ኣሎ። ግን ኣብቲ ፍልስፍና ንብሎ ዝነበርና ብዙሕ ግዜ ክፉት ፀወታ ኣይኮነን ዝፃወቱ። ንስኻ ቁሩብ ዋጋ ከኽፍሎም ጀሚሩ ኣሎ ማለት እዩ። ማዕረ ተወፂኻ ክልቴኻ ተሳዒርካ ማለት እዩ። ማንቸስተር ሲቲ ብፍልስፍና ናይ ጋርዲዮላ ግን ምጥቃዕ ዝበለፀ ምክልኻል እዩ ስለ ዝብል ብኡ ይኸይድ ኣሎ። ናይ ብሓቂ ከዓ ይዕወተሉ ኣሎ ማለት እዩ። መራ የቐኒልና። ናይዚ ሰሙን እዚ ትንታነ ስፖርት ኣብዚ ወዲእና ኣለና። ንዝሃብካና ግዜ ዝሃብካና ዕሙቕ ዝበለ ሓበሬታ እንድሕር ተመሊስካ ብዛዕባ ታሪክ ዘዘንትኸልና ብጣዕሚ ኢና ነመስግን። ደጊመ ደጋጊመ ብሽመይን ብሽም ተኸታተልቲ ሲኔማ ሰመረ ከምኡውን ብሽም ቻነል ሲኔማ ሰመረ ኣዝየ እየ ዘመስግነካ። ኣብ ዝመፅእ ሰሙን ብፍልይ ዝበለ ትሕዝቶ ክንምለሶም ኢና ንተዓዘብቲ። የቐኒለይ። ሲኔማ ሰመረ፣ ሰመረ፣ ካብ ግዜ ናብ። ካብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም